ኣምባሳደር ኤርትራ ኣብ ፈደረሽን ሩስያ ኮይኑ ዝተመዘዘ ኣቶ ጴጥሮስ ጸጋይ ወረቐት ስርሑ ንፕረዚደንት ቪላድሚር ፑቲን ኣረኪቡ። ብ19 ሕዳር ኣብ ቤተ መንግስቲ ክረምሊን ኣብ ዝተገብረ ስነ ስርዓት ኣምባሳደር ጴጥሮስ ሰላምታን ጽቡቕ ምንዮትን ፕረዚደንት ኢሳያስ ኣፈወርቂ ናብ ፕረዚደንት ፑቲንን ህዝቢ ሩስያን ድሕሪ ምብጻሕ ንዘሎ ዝምድና ንሽርክነታዊ ረብሓ ክልቲኡ ህዝብታትን ሃገራትን ብዘዕዝዝ ናብ ዝበረኸ ደረጃ ንምድያቡ ኣበርቲዑ ከም ዝሰርሕ ኣረጋጊጾም። ፕረዚደንት ፑቲን ብወገኑ ሩስያን ኤርትራን ኣብ ህልው ምዕባለታት ዞባውን ኣህጉራውን ጉዳያት ተመሳሳሊ ኣረኣእያን ኣተሓሕዛን ከም ዘለወን ብምጥቃስ ነዚ ብንግዳውን ቁጠባውን ዝምድናታት ንምድንፍዑ ንዘሎ ድሌትን ቅሩብነትን ሃገሩ ኣረጋጊጾም። ቀጺሉ ፕረዚደንት ፑቲን ንኣምባሳደር ጴጥሮስ ጸጋይ ጽቡቕ ናይ ስራሕ ግዜ ብምምናይ ምድግጋፍ ኩለን ዝምልከተን ትካላት መንግስቲ ሩስያ ከም ዘይፍለዮ ኣረጋጊጹሎም።